ሰላም ክቡራት ተኸታተልቲ፣ ንሎሚ ዓለም ካብ ዝረኣየቶ ዘስደምም ጸሊም ታሪኽ ደቂ ሰባት ሒዘልኩም መጺአ ኣለኹ። ተኸታተሉኒ። መብዛሕትኡ ግዜ ሓደ ገበነኛ ክንብል ከለና ኣብ ኣእምሮና ዝመጽእ ስእሊ ኣሎ። ይኹን ግን እቶም ዝኸፍኡ ገበነኛታት እቶም ንቡር ህይወት ዘለዎም፣ ሓዳር መስሪቶም ቆልዑ ዝወለዱ፣ ምሁራት ሰብ ሞያ፣ ትሑታት ሰላማዊ ናብራ ዝነብሩን ጎረባብትናን እዮም። እዞም ሎሚ ንሪኦም ሽዱሽተ ሰባት ንዓሰርተታት ዓመታት ንፖሊስን ህዝብን ኣደናጊሮም ዝጸንሑ ኮይኖም፣ ሕጂ ድማ ካብቲ ጥንቁቕ ፓትሪክ ዌይን ክሳብ እቲ ስጋ ሰብ ዝበልዐን ዘብልዐን ጆሴፍ መሴኒ ክንርኢ ኢና። እዚ ቪድዮ እዚ ንቡር ዘይኮነ ዘስካሕክሕ ትርኢትን ዛንታን ዝሓዘ ስለ ዝኾነ፣ ትሕቲ ዕድመ እንተዘይረኣኹሞ ይምረጽ። ቀዳማይ፣ ፓትሪክ ዌይን ኬርኒ፣ ዘ ትራሽ ባግ ኪለር። ፓትሪክ ኢንጂነር ኮይኑ ኣብ ሎስ ኣንጀሎስ ናይ ምህንድስና ስራሕ ዝነበሮ ኣዝዩ ንፉዕን ህዱእን ሰብ እዩ ነይሩ። ይኹን ግን ውሽጡን ደጊኡን ሞይኡን ባህሪኡን ዘይራኸብ ኮይኑ፣ ኣብ ውሽጡ ካልእ ሰብ ተሓቢኡ ነይሩ። ካብ 1962 ዓመተ ምህረት ጀሚሩ ፓትሪክ ንመንእሰያት ደቂ ተባዕትዮ እናሃደነ ይቐትል ነበረ። ፓትሪክ ንግዳያቱ መብዛሕትኡ ግዜ መንገደኛታት ወይ ሓኾርቲ ጎቦ ማለት ሃይከርስ መኪና ሒዙ ክማልኣኩም እናበለ የደይቦም እሞ ድሕሪኡ ብሃንደበት ብጥይት ይቐትሎም። እቲ ዝኸፍአ ክፋል ግን ድሕሪ ሞቶም እዩ። ንሬሳታቶም እናቆራረጸ ኣብ ናይ ጓሓፍ ፌስታል ትራሽ ባግስ ብምእታው ኣብ በረኻታት ፍሎሪዳ ይድርብዮም ነበረ። ፖሊስ ንዓመታት መን ይገብሮ ከም ዘሎ ክፈልጡ ኣብ ዝገበርዎ ጻዕሪ ፍረ ኣይነበሮምን። ብኸመይ ተታሕዘ? እቲ መወዳእታ ግዳይ ጆን ኦቲስ ላሜይል ዝተባህለ መንእሰይ ናብ ገዛ ፓትሪክ ከም ዝኸደ ስድራ ቤቱ ይፈልጡ ስለ ዝነበሩ ብዝሃብዎ ሓበሬታ፣ ፖሊስ ኣብ ገዛ ፓትሪክ ምስ በጽሑ ናይቲ መንእሰይ ደም ዝነበሮ መጋዝ ሃክሰው ረኸቡ። ፓትሪክ ምስ ተመርመረ ድማ ተኣመነ። ብቕትለት 21 ሰባት ንሕልፈት ተፈሪዱ። ክሳብ ሎሚ ኣብ መበል 80 ዓመቱ እውን ኣብ ቤት ማእሰርቲ ይርከብ። ካልኣይ፣ ኬኔት ግራቪል፣ ዘ ሳይኮሲስ ኦፍ ኪለር። ናብ ቴክሳስ ክንምለስ፣ ኬኔት ግራቪል ካብ ንእስነቱ ጀሚሩ ናይ ስነ ኣእምሮ ጸገም ከም ዝነበሮ ይፍለጥ ነይሩ እዩ። ዶክተር ፓራኖይድ ስኪዞፍሬንያ ከም ዘለዎ ገሊጾም ነበሩ። ግን ማንም ሰብ እቲ ሕማሙ ናብዚ ደረጃ እዚ ክበጽሕ ኢሉ ዝተጸበዮ ኣይነበረን። ብ8 ጥቅምቲ 1974 ኬነት ሓሙሽተ ናይ ስድራ ቤቱ ኣባላት ብጭካነ ቀተሎም። ንስድራ ቤቱ ጥራይ ኣይኮነን፣ ጸኒሑ ድማ ንኻልኦት ሰባት ጾታዊ ዓመጽን ቅትለትን ፈጸመ። ኬነት ንገበኑ ክገልጾ ከሎ ፍጹም ጣዕሳ ኣየረኣየሉን እዩ። ድምጽታት ይሰምዕ ነይረ ድማ ይብል። ብ1996 መንግስቲ ቴክሳስ ብመርፍእ ሞት ፈሪድዎ ካብዛ ዓለም ተፋነወ። ሳልሳይ፣ ጆሴፍ ሮይ ሚሲኒ፣ ዘ ሪል ላይፍ ካኒባል። እዚ ታሪኽ እዚ ካብ ኩሎም ዝተፈለየን ዝኸፍአን እዩ። ጆሴፍ ሚሴኒ ስሙ ኣብ ታሪኽ ገበን ኣሜሪካ ብጽዩፍ ተግባር እዩ ዝፍለጥ። ጆሴፍ ንደቂ ኣንስትዮ ድሕሪ ምቕታሉ ሬሳታተን ኣብ ገዝኡ ይሕዞ ነይሩ። ግን እዚ ጥራይ ኣይኮነን። ጆሴፍ ንስጋ ሰብ እናቆራረጸ ምስ ስጋ ሓሰማ ብምሕዋስ ሳንድዊች እናሰርሐ ንሰባት ይሸይጥ ነይሩ። ሰባት ከይፈለጡ ስጋ ሰብ ይበልዑ ነይሮም ማለት እዩ። ፖሊስ ናብ ገዝኡ ክኣትዉ ከለዉ እቲ ጨናን እቲ ዝረኣይዎ ትርኢትን ንብዙሓት ፖሊስ ነዊሕ እዋን ናይ ኣእምሮ ስንባደ ፈጢሩሎም እዩ። ጆሴፍ ሮይ ሜቴን መጋቢት 2 1955 ኣብ ከባቢ ባልቲሞር ሜሪላንድ ዝነብር ዝነበረ ኣሜሪካዊ ቀታሊ፣ ዓማጽን ተኸታታሊ ቀታሊ ምዃኑ ዝጥቀስ ሰብ እዩ። ንሱ 13 ሰባት ከም ዝቐተለ እኳ እንተተዛረበ፣ ሕጊ ግን ብኽልተ ቅትለታት ጥራይ እዩ ክፈርዶ ክኢሉ። መተኒ ኣብ 1955 ኣብ ባልቲሞር ተወሊዱ። ጠበቓታቱ ኣብ ግዜ ህጻንነቱ ብኣዲኡ ዕሽ ተባሂሉ እዩ ዓብዩ፣ ኣቦኡ ድማ ሰኽራም ኮይኑ ብሓደጋ መኪና እዩ ሞይቱ ክብሉ ይከራኸሩ ነይሮም። እቶም ዘስካሕክሑ ቅትለታት። ሜቴኒ ብቐንዱ ንመንእሰያት ሴክስ ወርከርስ ዝኾና ብዕጸ ፋርስ ዝተጠቕዓ ደቂ ኣንስትዮ ግዳያቱ ዝገብረን ነይሩ። ካብ ካቲን ኣማን ማጋንዚ ብ1994 ንዓኣ ቀቲሉ ኣብቲ ዝሰርሓሉ ዝነበረ ፋብሪካ ቀቢርዋ። ድሕሪ 6 ወርሒ ዓጽማ ኣውጺኡ ርእሳ ኣብ ሳጹን ገይሩ ናብ ጓሓፍ ከም ዝደርበዮ ተኣሚኑ። ኪምበርሊ ሊን ስፓይሰር ብ1996 ብኻራ ገይሩ ብምውጋእ ቀቲልዋ። ሪታ ኬምፐር ኣብ ታሕሳስ 1996 ንሪታ ኬምፐር ክዕምጻን ክቐትላን እኳ እንተፈተነ፣ ንሳ ግን ብመስኮት ሃዲማ ንፖሊስ ሓበረት። እዚ ድማ ንማእሰርቱን ገበኑን መበገሲ ኮነ። መቴኒ ብተወሳኺ ንክልተ ናይ ጎደና ሰባት ብፋስ ከም ዝቐተለ እኳ እንተተዛረበ፣ ቤት ፍርዲ ግን እኹል መርትዖ ስለ ዘይረኸበ ናጻ ኢኻ በሎ። መቴኒ ኣብ ታሕሳስ 15 1996 ተታሒዙ ኣብ ግዜ መርመራ ቅትለታት ዝፍጽም ዝነበረ ስለ ዝፈትዎን ኢንጆይ ከም ዝገብሮን ደስ ከም ዝብሎን ምዃኑ ብዘይ ዝኾነ ይኹን ጣዕሳ ተዛሪቡ። ፍርዲ መጀመርያ ናይ ሞት ፍርዲ ተፈሪድዎ ነይሩ። ድሒሩ ግን ናብ ናይ ዘለኣለም ማእሰርቲ ላይፍ ኢምፕሪዞንመንት ተቐይሩሉ። ብ2017 ዓመተ ምህረት ድማ ኣብ ቤት ማእሰርቲ ብሕማም ዓሪፉ። ራብዓይ፣ ሞሪ ትራቪስ፣ The Man Who Taunted Police። ሞሪ ትሮይ ትሬቪስ ጥቅምቲ 25 1965 ተወሊዱ። ኣብ ኣሜሪካ ፍሉጥ ሲሪያል ኪለር እዩ ነይሩ። ትራቪስ ብቕትለት ክልተ ደቂ ኣንስትዮ ብፈደራል ክሲ ተመስሪቱሉ ነበረ። ኣብቲ እዋን ቅትለት ኣብ ሆቴል ወይተር ኮይኑ ይሰርሕ ነበረ። ትራቪስ ባዕሉ ብዝጸሓፎ ደብዳበ 17 ደቂ ኣንስትዮ ከም ዝቐተለ እኳ እንተገለጸ፣ ገለ ሰበ ስልጣን ግን እቲ ቁጽሪ ክሳብ 20 ክበጽሕ ከም ዝኽእል ይግምቱ። ኣብ መወዳእታ ግና ኣብ ቤት ማእሰርቲ ማዙሪ ከሎ ርእሰ ቅትለት ፈጸመ። ፖሊስ ኣብ ቤቱ ፈርጉሰን ማዙሪ ፍተሻ ምስ ገበሩ ዘስካሕክሕ ነገራት ረኺቦም። ካብኡ ዝዓበየ መረጋገጺ ድማ ትራቪስ ንግዳያቱ ከሳቕይን ክቐትልን ከሎ ዝቐረጾም ናይ ቪድዮ ካሴታት ነይሮም። ገለ ካብቶም ዝተላለዮም ግዳያቱ ኣሊሽያ ግሪንዌል ሬሳኣ ኣብ ሚያዝያ 2001 ተረኺቡ። ቤቲ ጄምስ ድሕሪ 2 ወርሒ ሬሳኣ ተረኺቡ። ካብ ግንቦት ክሳብ ጥቅምቲ 2001 ቴሬዛ ዊልሰን፣ ቬሮና ቶምሰን፣ ኢቫን ግሬሱን ብሬንዳ ቢስሊን ዝተባህላ ኣርባዕተ ደቂ ኣንስትዮ ኣሳቕዩ ቀተለን። ብኸመይ ተታሕዘ? እቲ ዘገርም ነገር ትራቪስ ብገዛእ ኢዱ እዩ ንፖሊስ መንገዲ ጸሪጉሎም። ሴንት ሉዊስ ፖስት ዲስፓች ዝተባህለ ጋዜጣ ብዛዕባ ሓንቲ ካብ ግዳያቱ ቴሬዛ ዊልሰን ጽሑፍ ምስ ኣውጽአ፣ ትራቪስ ስሙ ከይገለጸ ደብዳበ ጸሓፈ። ኣብቲ ደብዳበ ክንደይ ሰብ ከም ዝቐተልኩ ከርእየኩም እየ ብምባል ካብ ኢንተርኔት expedia.com ዘውጽኦ ካርታ ኣተሓሒዙ ሰደደሎም። ፖሊስ ነቲ ካርታ ተኸቲሎም ብመገዲ IP ኣድረስ ኢንተርኔት ኣቢሎም ናብ ቤቱ በጽሑ። ትራቪስ ናብ ቤት ፍርዲ ከይቀረበ ሰነ 10 2002 ኣብ ቤት ማእሰርቲ ርእሱ ሓኒቑ ሞተ። ሓምሻይ፣ ዊልያም ዶቨን ሃወል፣ The Van of Death። ዊልያም ሃወል ጀርዲነር ወይ በዓል ጀርዲን ተባሂሉ ይፍለጥ። ንሱ ንሸውዓተ ሰባት ምስ ቀተሎም ኣብ ድሕሪ ሓደ ናይ ንግዲ ማእከል ኣብ ዘሎ ጀርዲን ቀበሮም። ዊልያም ንግዳያቱ ኣብ ውሽጢ መኪና ቫን እናገበረ እዩ ዝቐትሎም ነይሩ። ፖሊስ ኣብ 2004 ኣብ ቫን ናይ ሃውል ናይ ደም ኣሰር ምስ ረኸቡ ጥርጣረ ጀመረ። ሃውል ኣብ 2005 ኣብ ቨርጂንያ ተታሕዘ። ኣብ መጀመርያ ብነብሰ ቅትለት ማንስላውተር ጥራይ ተፈሪዱ ን15 ዓመት ተኣሲሩ ነበረ። ይኹን እምበር ኣብ 2007 ሓደ ሃዳናይ ኣብ ጀርዲን ናይ ሃውል ዝበሃል ቦታ ናይ ሰብ ኣዕጽምቲ ምስ ረኸበ እቲ ሕቡእ ገበናቱ ተጋህደ። እቲ ዘስካሕክሕ ምስጢር። ሃውል ኣብ ቤት ማእሰርቲ ንዝነበረ ብጻዩ ከምዚ ኢልዎ ነይሩ፣ "ኣብ ውሽጠይ ሞንስተር ኣሎ።" ንሓንቲ ካብተን ግዳያት ን2 ሰሙን ኣብ ቫኑ ሬስኣ ዓቂብዋ። ቤብ እናበለ ይጽውዓ ከም ዝነበረን ኣብ ጥቓኣ ይድቅስ ከም ዝነበረን ተኣሚኑ። ፖሊስ ምስኡ ጾታዊ ርክብ ዝገብራ ደቂ ኣንስትዮ ዘርኢ ሽዱሽተ ናይ ቪድዮ ካሴታት ረኺቡ። ኣብ መወዳእታ ን360 ዓመት ተፈሪድዎ ክሳብ ሎሚ ኣብ ቤት ማእሰርቲ ይርከብ። ሻድሻይ፣ ጀራርድ ዩጂን ስታኖ፣ The Silent Killer። ኣብ መወዳእታ ንሪኦ ጀራርድ ኮይኑ ንልዕሊ 41 ደቂ ኣንስትዮ ዝቐተለ እዩ። ንሱ ንሰባት ካብ ጎደናታት እናወሰደ ብኻራን ብምሕናቕን ይቐትሎም ነይሩ። ጀራርድ ኣዝዩ ብልሂ ሰብ ስለ ዝነበረ ንልዕሊ 20 ዓመታት ፖሊስ ክሕዝዎ ኣይከኣሉን። ጀራርድ ስታኖ ብ12 መስከረም 1951 ኣብ ኒውዮርክ ተወልደ። ወላዲቱ ክትከናኸኖ ስለ ዘይከኣለት ወዲ 6 ወርሒ ከሎ ንመዕበዪ ህጻናት ክወሃብ ከሎ ሓካይም ከም እንስሳ እዩ ዝነብር ዘሎ ክብሉ ገሊጾሞ። ዋላ እኳ ድሒሩ ብስታኖ ዝተባህለት ለዋህ ነርስ እንተተኣልየ ጠባዩ ግን ከመሓየሽ ኣይከኣለን። ስታኖ ቅትለት ዝጀመረ ኣብ መወዳእታ 60ታት ወይ መጀመርያ 70ታት ምዃኑ ይዛረብ። ዝበዝሑ ግዳያቱ ካብ 16 ክሳብ 25 ዓመት ዝዕድሚአን ጸዓዱ ኣዋልድ እየን ነይረን። ቀንዲ ዘጥቅዓሉ ቦታ ድማ ኣብ ፍሎሪዳን ኒው ጀርስን እዩ። ስታኖ ኣብ 1980 ዶና ሄንስሊ እትበሃል ጓል ምስ ኣጥቅዐ እያ ኣምሊጣ ንፖሊስ ሓቢራ። ፖሊስ ድማ ኣብ ሆቴል ሓዝዎ። ኣብ ቤት ማእሰርቲ ምስቲ ፍሉጥ ቀታሊ ቴድ ባንዲ ብሓባር ተኣሲሮም ከም ዝነበሩ ይፍለጥ። ኣብ መወዳእታ ኣብ 23 መጋቢት 1995 ብኤሌክትሪክ ኣብ ኮፍ መበሊ ተቓጸለ። ኣብ መወዳእታ ቃሉ ግን ኣነ ንጹህ እየ፣ ተገዲደ እየ ተኣሚነ ክብል እኳ እንተፈተነ እቲ ብቑዕ መርትዖታት ግን ገበነኛ ምዃኑ ኣረጋጊጹ እዩ። ዛንታ ጀራርድ ስታኖ ሓደ ካብቲ ኣዝዩ ዘስካሕክሕ ታሪኽ ተኸታተልቲ ቀንዲ ኣሜሪካ ኮይኑ ይጥቀስ። እዚ ታሪኽ እዚ ዘርእየና እንተሃልዩ እኩያት ሰባት ኣብ ማእከልና ከም ዘለዉ እዩ። ፍትሒ ክትድንጉ ትኽእል እያ፣ ግን ፈጺማ ኣይትጠፍእን እያ። ንሎሚ ካብዚኦም ሽዱሽተ ሰባት ዝያዳ ዘሰንበደኩም ታሪኽ ኣየናይ እዩ? ንመጻኢ ኸ ብዛዕባ ኣየናይ ታሪኽ ክንሰርሓልኩም ትደልዩ? ኣብ ኮመንት ጸሓፉ። ነዚ ቪድዮ እዚ ላይክ ምግባር ኣይትረስዑ። ንዝያዳ ተመሳሳሊ ታሪኽ ድማ ሳብስክራይብ ግበሩ። ክሳብ ዝመጽእ ቪድዮ ሰላም።